سلامكم يبزح لي كبرات تخاتلتي لو ما أنت دما كم تلمودن كم تقالين كالاي كفال بزعبة عمقوت فقري كنزار عربينا أبقدام كفال كم درعنايو فقري ببهاريو ويدما مسرتو እግዚአብሔር مخانو ካብ እግዚአብሔር مخانو نشتيتن تنابلنا قليصنا نيرنا هجرما ببدورجو كالاي كفال يلحزلكم مسيلخو اذا كالاي كفال دما كابتن قداماي كفال فيليز بله قال ملخت خمحلالفي سخاتكم دما شير لايك سبسكرايب بمغبار اجامكم ابركتو كساب موداتا مساي صنحو نجمر فقري كاب قال نلعلي فقري كاب قال نلعلي دك سبات بزعبا فقري مقرات قالات تطقيمنا لبسب كتنكف زخل لبسب كمبرك زخل سن حساباتن قالاتن تطقيمنا فقرنا دك سبات كنገልጸሎም نخلينا ወይ ድማ ንእግዚአብሔር አምላክና ክንገልጸሉ ንኽእልና ከምዚ ገርና ስለዚ ገለጽና ግን ፍቅሪ መዛዞምዩ ወይ ድማ ካብዚ ቃል እዚ ከሐልፍ አይክእልን ኢልና ዶባይ ንገብረሉን ካብ ስነ ሐሳባትናን ካብ ቃላትናን ካብ ድርሰታትናን ካብ ዛንታታትናን ንላዕሊ ፍቅሪ በቃ ትድመም ከምዚ አስደሚምካ ተሐልፎ ትግረም ብስቅታ ትገልጾይ ብዙሕ ቃላት ተጠቂምካ ብዙሕ ዛንታታት ተጠቂምካ ክጭቡጦን ክትቋጻጾሮን ስለዘይ ትኽእል እታ ሓንቲ ትቋጻጸረላ መንገዲ ስቅ በመባልን በመግራምን ተሐልፎ ስለዚህ ልዕሊ ቃላት ምዃኑ ፍቅሪ አይትዘንጉ ፍቅሪ እግዚአብሔር በባህሪ ኢልናምሽ ተኻብ እግዚአብሔር ዝተዋሃበትና ድማ ንጽህትን ቅድስትን ፍቅሪ ኢልናምሽ ስለዚህ ልዕሊ ቃላት አይንቋጻጾሮና እግዚአብሔር በቃላት ክንቋጻጾሮ ይንኽልና ልዕሊ ቃላትና ልዕሊ ሐሳባትና ልዕሊ ተፈጥሮና ስለዚህ ፍቅሪ ካብኹም ተረድዎ ማለት እዩ ከም ካልአይ فقري ناي بعل حق امبر ناي سبات حقي ايكتلوني حجي نزارب زلنا بزعبه فقرينا نزارب زلنا ثم دق سبات ابن نحديهم زلون فقري ايكوننا نزارب زلنا بزعبه ناي تفقر حقي ناي تفقر بحري ناي تفقر ماننتينا نقل زلنا ስለዚህ ልዕልቅ አላት ክንብቆለና ማንነቲ ባህሪያቱ ናይ ተፈቅሪ ናይ ባዕሉ حق امبر ናይ ሰባት حقን ወገንነትን አይከተልን ክንብል ኮለና ድማ እዚ ካናቱ መርገጺ ናይ ባዕሉ حق كم تفطاري ناي بعل حق اللومش نزي حق زين تخبيركمو نزي تزازين تحليكمو مساي كتنبريكم هيوت كترخبيكم يبلنا سلازي هيوت كنركبن مس እግዚአብሔር كنبر تخوينا نابتنا እግዚአብሔር تزاز داخل مصلنا نمبر نእግዚአብሔር نابنا حنا دليتاتنا عينا كنومصي نخلنا ايكالنون نفقرونكم مالتي نفقر مسيلكا افقر كتنبر تخونكا نفقر مسيلكا هتكيد انت دليقا نابتنا يفقر حقي نابتنا يفقر عودي خاطأتنبر نفقري نابناتي دليتات نابناتي مرጫና አይትብሎኒኻ አይካልኒ ስኻድ ድሌትካ ብምርጫታትካ ድሌትካ ተፍቅር ትኽእሊኻ ፍቅሪ ኢልካውን ክትገልጽ ትኽእሊኻ ስለዚ ገለጽካየ ግን ፍቅሪ ማለት አይኮነን ንፍቅሪ መስይልካ ትኸይድ ደለኻ ከምዚ ታይ ዝበሃል ዘረባሎ መስይልኩም ሰብ ኮንካ ምፍጣርካን ሰብ ኮንካ ምንባርን ይፈላልዩ ሰብ ኮንካ ተፈጢርካ ሰብ ኮንካ ትነብር ተዘይሃሊኻ መልክዕን እቲ ተፈጥሮ ሰቢኻ ሕስኪያ ዘለኻ እምበር ሰብ አይኮንካ ትነብር ዘለኻ ስለዚህ نفقر دما نفقر مسيرك تخيت تهليخا افقارن اب عود فقرن اب حق فقرن اب تزاز فقرن الله تبلت قلمبر بدليتات كان داخلك كلها ناي فقر سم تطقيمكا انا فقاري وي دما نفقر علينا كتبل تقليخا ازي سميخا وسيد كامبر ترغمن رديت ناي تفقري اي وسد كان الله مالوت سلازي فقري ناي على حق امبر ناي سبات حقي اي كتلني كمثال ساي اب غزات فقري ليبان دانيان بوتا يبلوم اب ግዛት ፍቅሪ ሌባ እንዳኛም ቦታ የብሎምን መቼም ሌባ ዝስረቅ ነገር እንተሃልዩ ዝዝመት ነገር ተሃልዩ ክሰረቅ ዝኽልምሽ አፍቅሪ ግን ድኻይ ግን ብልኮለና ምስርራ ዝባል ነገር የብሎን ምክንያት ፍቅሪ ካልኦት ሰባት ይርብሑ ካልኦት ሰባት ይተሐጎስ ኢልካ እትናትካ ፍቅሪ ካልኦት ሰባት ክረብሑ ከሎ ካልኦት ሰባት ክሕጎስ ክትሩ ከለኻ ልክ ናትካ ፍቅሪ ድማ በአንጻሩ ይበዝሕ ስለዚህ አብንስኻ ምሕጓስ አይኮነትም ዘላታ ፍቅሪ ካልኦት ሰባት ተሐጉሰን ክትሩ ከለኻ ካልኦት ሰባት ደስ ይሉን ክትሩ ከለኻ ናቶም ደስቶም ንዓኻ ብስውር መልእኽቲ ብስውር መንገዲ ፍሉይ ፍቅሪ ይበካ ከምዚ እንድሕር ተኮይኑ ካልኦት ሰባት ይርብሑ እንድሕር ትብል ተኾንካ ሌባ ዳ ናይርባሕ እንዲ ዝብል ስለዚህ ሌባ ቦታ የብሉና ፍቅሪ ዳኛውን ቦታ የብሉን ዳኛ ንዓመፀኛታትን ንገበነኛታትን ንስተባሱን ይዘተዓርቅምሽ አብ ፍቅሪ ምባስ ዝባል የለን ናይርባሕ ናይጣዕምን ምባል ነገር የለን ዓማጽ ዝባል የለን ካልኦት ሰባት ይርብሑ ስለትብል ክትባእሰሙን አይትኽእልን ኢኻ ስለዚህ
حصر بزبله قانقا ابناي فقر ግዛአት ሌባን ዳኛን ቦታ ዝባሃል ይብሎምን ማለት እዩ ሳልሳይ ፍቅሪ ምእተው አፍደ ገንበር መውጽ ይብሉን ሰፊሕን ዶብ ዘይብሉ ግዛአት እዩ ፍቅሪ ምእተው አፍደ ገይዘለዎ ምእተው አፍደገ ሓደ ንተፈጥሮና ተረድዎ ማለት እዩ ተፈጥሮና ከም ሓደ ምእተዊ ናብዛ ዓለም ወይ ናብ ፍቅሪ እግዚአብሔር ተረድዎ ከም ገርኩም ካልአይ ነንሕሊናውን ክንፈቅር ኮለና ምእተው ለትወዲ ነታጓል ከፍቅራ ኮሎ ወይ ድማ ታጓል ነትወዶ ተፍቅራ ኮላ ምእተው መጀመሪያ አለዎም ናይ ፍቅሮ ብድሕሪኡ ኣብቲ ሓቀኛ ፍቅሪ ኣብቲ ንጹህ ፍቅሪ ንፍቅሪ መሲልካ ትኸይተሊኻ ፍቅሪ ምእተው እምበር መውጻእ ኣፍደገ ይብሉን ሰፊሕ ግዛአት እዩ ዶብ ዝበሃልካ ይብሉ ሕጂ ደቂ ሰባት ተፋቂሮም ንምንታይ ተፋላለዮም ትልኩምኒ ናይ ብሓቂ ደም ተፋቂሮም ነይሮም ወይ ብምንታይ መለኪዖም ተፋቂሮም ነይሮም ዝብል በብኹፋልኹ መጻኩሚ ኣብ ከኩፋለ ማለት እዩ በህዳእ ተጸበይኒ ንሕጂ ግን ናብ ናይ ፍቅሪ ሕጊ ናይ ፍቅሪ ትእዛዝ ምእተው ኣፍደገ ይዘለዎ እምበር መውጽእ ዝበሃል ይብሉን ኣብቱ ናቱ ግዛአትካ ዶብ ዝበሃል ይብሉን ንኣብነት ሓንቲ ሃገር ካብ ሓንቲ ሃገር መፍለይ ዶብ ዝፈል ነገር አሎ ነናይ ባዕለን ሕጊ ዶባት ኣለዎ ኣብ ፍቅሪ ግዛአት ግን ዶብ ዝበሃል የለን ንኹልኻ ዝምልከተካ እዩ ንኹልኻ ዝኣክል እዩ ኣይትስስዕን ኢኻ ረይዎ መቸም በታ ቃላት ገርኩም ባዕልኩም ተርጉምኩም ተረድዎ ልዕሊ ቃላትን ልዕሊ ክትገልጾ ትኽእል ስለ ዝኾነ ኢና ንዑነት ቃላት እንደጋግሞ ዘለና እምበር ክንገልጾ ይንኽእልና ማለት እዩ ካልእ ብዛዕባ ናይ ፍቅሪ ሓንቲ ክነግረኩም ሓደ በዓል ሓዳር ኣቦዩ ልዕሊ 60 ዓመት ብፍቅሪ ዝነበረ ብድሕሪኡ ታሪኹ ሰብ ሰሚዕዎ ልዕሊ 60 ብፍቅሪ ከይተባእሱ ስለ ዝነበሩ እዚ ቦዚት ከመይ እስኪ ካብኡ ክንመሃር ኢሎም ሓደ ሰብ ክሓቶ ይኸይድ እዚ ናትኩም ፍቅሪ ልዕሊ 60 ዓመት ብፍቅሪ ነቢርኩም ከመይ ዘይተባእስኩም እንታይ ትምስጢር ናይ ፍቅርኩም ኢሎም መስሓተትዎም ከምዚ ኢሎም መሊሶምሎም ንሓና ፍቅሪ ዘይምባእሲና ሓጻርያ ከባቢና ወይ ድማ ዙርያና ብሓዊ ተሓጺሩ ንሕና ክንወጻእ ይንኽእልና ካልኦት ሰባት ድማ ካኣትውን ኣይክእሉን እዮም ኢሉ እንታይ ማለት እዩ መቸም ሓዊ ነጢሩ ካኣቱ ዝኽእል ሰብ የለን ክወጽኡን ዝኽእል የለን ስለዚ እቲ ፍቅሮም ናይ ካልእ ሰባት ሓሳባት ኣይቅበሉን እዮም ነቲ ፍቅሪ መሲሎም ስለ ዝኸዱ ኣብቲ ናይ ግዛአት ፍቅሪ ስለ ዘለዉ ናይ ማንም ጓና ሓሳባት ስለ ዘይቅበሉ ክወጽኡ ይክእሉን እዮም ካብቶ ፍቅሪ ካልእ ሰብ ድማ ካኣትውን ኣይክእልን እዮም ኢሉ ካልኦት ሰባት ሓሳባቶም ናብቲ ናቶም ኣትዩ ክጽይቆሎም ከባላሽወሎም ክፈላልዮም ኣይክእልን ኣይቅበልዎን እዮም ስለ ዝነጽግዎ ናባና ካኣቱ ይክእልን እዩ ንነጽጎ ኢና እቲ ሓዊ ዝኾነ ኣተሓሳስባና እቲ ሓዊ ዝኾነ ተኸቢብናዮ ዘለና ምርድዳእና ንፍቅሪ መሲልና ንኸይድ ንሱ ዝጋርደና ስለዚ ናይ ደቂ ሰባት ሓሳብ ኣይንቐበልና ንማለት እዩ እቲ ጽሑፍ ዝገልጽ ስለዚ ናይ ሎማዓንቲ ፍቅሪ ድማ ገለ ነገር ተረዲእኹም ክትኮኑ ተስፋ ይገብር ክሳብ ዝሕጂ እግዚአብሔር ፍቅሪ ምዃኑ ናይ ፍቅሪ ትእዛዛትን ሕግን ክገልጸልኩም ጸኒሐ ኣብ ሳልሳይ ክፋልካ ካልእ ደረጃ ሒዘልኩም ክመጽእ ክሳብ ሽዑ ላይክ ሼር ሳብስክራይብ እንዳገበርኩም እጃብኩም ኣበርክቱ ፈጣሪ ምስ ኩልና ይኹን ስስና ይናዕኹም